ኣብ ዞባ ደቡብ ንዞባ እምነ ሓይሊ ነበርቲ 6 ዓድታት ምምሕዳር ከባቢ ዓዲ ቆዶ ዓቕምታቶም ኣዋሂዶም ንደቆም ተገልግል 5 ክፍልታት ዘለዋ ናይ መባእታ ቤት ትምህርቲ ይሃንጽለዉ ኣመሓዳሪ ናይቲ ከባቢ ኣቶ ዘሚካኤል ያቄም ንኤሪና ብዛሃቡ ሓበሬታ ደቆም ኣብ ዳሳት ይመሃሩ ብምንባሮም ኣብ ትምህርቶም ጸገም ከጋጥም ከም ጸንሐ ብምሕባር ነቲ ጸገም ንምቅላል ህዝቢ ዘንግ ዓድታት ተበግሶ ብምውሳድ ብገንዘቦምን ጉልበቶምን ነቲ ዕማም የሰላስልዎ ከም ዘለዉ ኣብርሂቡ ኣብ እንጸጥታ ቤት ትምህርቲ ተዋፊሮም ካብ ዝርከቡ ነበርቲ ናይተን ዓድታት ኣቶ ተስፋይ አብርሃን አቶ ዓብደልቃድር ዓብደልባሪን ኣብ ዝሃቦ ርእይቶ እታ ትህነት ዘላ ቤት ትምህርቲ ንደቆም ኣብ ምዕባል ዓብ እጃም ስለ ዘለዋ ኣበርክቶም ከሕይሉ ምዃኖም ገሊጾም ኣነባባር ዓዲ ማዕዶ አቶ ሚካኤል ጀዋኒ ብወገኑ እታ ቤት ትምህርቲ ጸገም ናይተን ዓድታት ንምቅላል ቅድሚ 3 ዓመት ኣብ ዳሳት ከተምህር ከም ዝጀመረት ብምዝካር ኣብ ዳሳት ምምሃር ንዝፈጥሮ ጸገም ብምግንዛብ ብግቡእ ክሃንጽዋ ከም ዝወሰኑ ሓቢሮም ተምሃራይ ብስራት ኤፍሬም ድማ ኣብ ዳሳት ንፋስን ፀሓይን ጸገም ኮይንዎም ከም ዝጸንሐ ጠቂሱ ንምዝዛም ህንጻ ናይታ ቤት ትምህርቲ ብህንጽይነት ይጽበይዎ ከም ዘለዎ ኣረዲዩ ርእሰ መምህርታ ቤት ትምህርቲ መምህር ቴድሮስ ፍሳሐጼን ኣብ ዝሃቦ ሓበሬታ ቤት ጽሕፈት ስለ ዘይጸንሖም ኣብ ቁጻር ንብረትን ተምሃሮን ክሽገሩ ምጽንሖም ብምጥቃስ እዛ ትህነት ዘላ ሓዳስ ቤት ትምህርቲ ንብረትን ቀጽርን ክመላእላ ዘለዎ እምነት ገሊጹ